ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎም ህዝባዊ ማዕበል ህዝባዊ ተቃውሞ ማለት እዩ። ትሕዝቶዊ ዕላማት ማዕበላዊ ተቃውሞ ንሓደ ካብ ማሕበራዊ ፖለቲካዊ ቁጠባዊ ክኸውን ይኽእል እዩ። ከም መግለፂ ዩኒሴፍ እዚ ማዕበል ዝያዳ ብሰንኪ ጉድለት መሰላት እዩ ዝብገስ። እቲ ቀንዲ ንህዝባዊ ማዕበል ካብ ካልኦት ጥርናፌታት ዝፈልዮ እንትርፊ ዕላማ ናይ ገዛእ ርእሱ ቀያዲ ሕጊ የብሉን። ህዝቢ ሃንደበት ሓደ ንዝጎደመ ንምቕናዕ ተቃውሞ የልዕል። ከምቲ ኣብ ውቅያኖስ ኮነ ባሕሪ ማዕበል ዘዳልወካ ማለት እዩ። ህዝባዊ ማዕበል ንነዊሕ ተጠጅኡ ድሕሪ ምጽናሕ ሃንደበት ቦሸሽ ዝብል ህዝባዊ ማዕበል ንልዕሊ ሓደ ዓመት ናይ ምጉዓዝ ተኽእልኡ ብባህርያቱ ኣዝዩ ጸቢብ እዩ። እቲ ምኽንያት ዝሓበርና ሰባት ንንውሕ ዝበለ ግዜ ብዘይ ሕጊ ናይ ምኻድ ባህሪ የብልናን። ህዝባዊ ማዕበል ኣብቲ ሓጻር ዕድሚኡ ዕላምኡ እንተዘይወቕዑ ዘጋጥሙ ዕጫታት ምስ እንሪኦ ቁፅሪ 1 ፍሽል ኮይኑ ኣብ ታሪክ ምዝገብ። ቁፅሪ 2 ናብ ህዝባዊ ምንቅስቓስ ይዓቢ። ቁፅሪ 3 እቲ ማዕበል ካብ ቁፅፅር መንግስቲ ወፃኢ ኮይኑ ዕልዋ መንግስቲ ከስዕብ ይኽእል እዩ። ቁፅሪ 4 ምስ ግዜ ናብ ሓደ ሰውራዊ ውድብ ክዓቢ እውን ይኽእል እዩ። ፕሮፌሰር ሲድኒ ታሮ ምሁር ፖለቲካል ሳይንስ እዩ። እዚ ፕሮፌሰር ኣብ 1998 ብዛዕባ ለውጢ ወይ ዕብየት ህዝባዊ ማዕበል ናብ ህዝባዊ ምንቅስቓስ ስፍሕ ዝበለ መግለፂ ሂቡ ኣሎ። ኣብቲ መግለፂኡ ህዝባዊ ማዕበል ሓንሳ ምስ ዝብገስ ማዕበላት ወሲኾ ናብ ህዝባዊ ምንቅስቓስ ከም ዝዓቢ ኣብሪሂዎ ኣሎ። ህዝባዊ ማዕበል ናብ ምንቅስቓስ እንተዓብዩ እቶም ሓደ ዕላማ ሃልይዎም ኣብቲ ማዕበል ተጠርኒፎም ዝነበሩ ጉጅለ ሰባት ብሓደ ከም ዝነበሩ ይቕፅሉ ማለት ኣይኮነን። ኣብ ክልተን ልዕሊኡን ጉጅለታት ተፈናጭሎም ክጓጃጀሉ ይኽእሉ እዮም። ብዙሓት ውልቀ ሰባት እውን ኣብቲ ኮይኖም ኣብ መንጎ ይጥሕሉ። ምክንያቱ ብሓደ ዕላማ እምበር ብሓደ ውጥን ኣይኮኑን ተጠርኒፎም ነይሮም። ኣቐዲምና ከም ዝረኣናዮ ህዝባዊ ማዕበል ዝቕይዶ ሕጊ የብሉን። ምንቅስቓስ ግን ሕጊ ኣለዎ። እቲ ማዕበል ናብ ምንቅስቓስ ንኽዓቢ ሕጊ ክትፀሓፍ ከሎ ብዙሓት ምስቲ ሕጊ ዘይክሰማምዑ ይኽእሉ እዮም። ስለዚ ጉጅለታት ናይቲ ማዕበል ባህርያት ናይ ህዝባዊ ማዕበል እዚ ምዃኑ ተረድየን በብውጥነን ናብ ሓደ ዕላማ እናተማዕደዋ ክጓዓዛ ይግብአን። ኣብቲ ህዝባዊ ማዕበል ብዙሕ ዝተፈላለዩ ፖለቲካዊ ቁጠባውን ማሕበራውን ኣራዳድኣ ዘለና ሰባት ተጠርኒፍና ክንጸንሕ ግድን እዩ። ስነ ሓሳባት ህዝባዊ ምንቅስቓስ ካብ ናይ ህዝባዊ ማዕበል ስነ ሓሳብ ይሰፍሕ። ስለዚ እቲ ስነ ሓሳብ ምስ ሰፍሐ ዘይምስምማዕ ክፍጠር ግድን እዩ። እዚ ናይ ተቃውሞ ህዝባዊ ማዕበል ብጎነፅ ኮነ ሰላማዊ መገዲ ክካየድ ይኽእል እዩ። ምናልባት እቲ ህዝባዊ ማዕበል ብጎነፅ እንተተኻይዱ ገለ ውልቀ ሰባት ኮኑ ጉጅለታት ነዚ ማዕበል ናብ ናይ ሽፍትነት መዓላ ከውዕልዎ ይኽእሉ እዮም። ኣካል ናይቲ ማዕበል መሲሎም ዝዘምቱን ዝቆትሉን ሸፋቱ ኣይሰኣኑን። ኣብ 2020 ድሕሪ ቅትለት ጆርጅ ፍሎይድ ብላክ ላይፍ ማተር ዝተባህለ ህዝባዊ ማዕበል ተላዒሉ ነይሩ። ትሕዝቶ እቲ ማዕበል ኣንጻር ዓሌትነት እዩ ነይሩ። ገለ ሰባት ግን ኣብ ኣሜሪካ ነዚ ከም ሽፋን ተጠቒሞም መዓፁ ኮነ ቤትሮታት ናይ ዲካውንት ሴሮም ብምእታው ንብረት ዘሚቶም እዮም። ካልእ እቲ ማዕበል ካብ ካልኦት ፍልይ ዘብሎ ዓለም ለኻዊ መልክዕ ሒዙ ብምንባር እዩ። ድሕሪ ኮቪድስ ግን እቲ ማዕበል ኣሰር ገዲፉ ይሃጢሙ። እዚ ማዕበል ናብ ምንቅስቓስ ኣይዓበየን። ዓለም ለኻዊ ኣፍልጦ ዘለዎም ማዕበላት ናብ ምንቅስቓስ ዝዓበዩ ኣለዉ። ገለ ካብኦም ኣሜሪካን ኣፍሪካን ኣክቲቪቲስ ክነልዕሎ ንኽእል ኢና። እዚ ህዝባዊ ማዕበል ብሰንኪ ሓንቲ ሄዋን ሃንደበት ተላዒሉ እንተኾነ እቲ ዓሌትነት ንኹሉ ጸሊም ኣሜሪካዊ ብማዕረ ዘሳቒ ዝነበረ እዩ። እዚ ህዝባዊ ማዕበል ኣብ 1955 ብተባዕ ግብረ መልሲ ናይ ሮዛ ፓርክስ እዩ ተበጊሱ። ሮዛ ፓርክስ ናብ ኣውቶቡስ ተሳፊራ ኣብ ጥርሑ ዝነበረ ኩርሲ ኮፍ ኢላ ቦታ ሓዘት። ኣብቲ ግዜ ኮፍ መበሊ ቀዳምነት ንፀዓዱ ዝወሃብ ነይሩ። ብድሕሪኣ ዝመፁ ፀዓዱ ተሳፈርቲ ንኽትስኡ ሓተትዋ። ንሳ ግን ኣቕቢፃ ኣውቲስታ ንኽትሰኣሎም ከገድዳ ፈቲኑ ኣብያቶ። ሻቡ ነዚ ከም መሰሉ ዝሓሰቡ ኣውቲስታ ንሮዛ ፓርክ ከም ገበነኛ ናብ እንዳ ፖሊስ ሒዝዋ ከደ።
ድሕርዚ እቲ ተጠጂኡ ዝነበረ ቃንዛ ጸለምቲ ኣሜሪካውያን ገንፊሉ ህዝባዊ ማዕበል ኣንቂሉ ጸኒሑ እዚ ማዕበል ሕጉ ኣጽዲቑ ናብ ምንቅስቓስ ዓብዩ ብማርቲን ሉተር ኪንግ ክምራሕ ጀሚሩ ውጥን ናይዚ ማዕበል ብሰላማዊ መገዲ ምቅላስ ዝብል እዩ ነይሩ እንተኾነ ብከም በዓል ማልኮም ዝምርሑ ጉጅለታት ነቲ ብሰላማዊ መገዲ ዝብል ቃልሲ ብቐጥታ ነጸግዎ ምክንያቱ ንዕላምኦም ክበጽሕዎ ግዜ ክወስደሎም ምዃኑ እዮም ዝኣምኑ ነይሮም ብወገኑ ማርቲን ሉተር ኪንግ ስልቲ ማህተማ ጋንዲ ከም ዘዕውቶም እዩ ዝኣምን ነይሩ ስለዚ ማዕበል ጸኒሕካ ናብ ምንቅስቓስ ኣብ ተዓብየሉ ኣብ መንጎኻ ዘይምስማዕ ከም ዝፍጠር ምፍላጥ ኣገዳሲ እዩ እንተዘይኮይኑ ከም ምስ ባህርያዊ ነገር ትጋጮ ከም ዘለኻ ጌርካ ሕሰቦ ከምኡ ብምዃኑ እዩ ንማርቲን ሉተር ኪንግ ካብ ከምኡ ጸለምቲ ኣብ ውጥንቲ ዕላማ ተቃውሞ ኣጋጢምዎ ነይሩ ማህተማ ጋንዲ ካብ ዘከርናዮ ነቲ ካብ መግዛእቲ እንግሊዝ ሓራ ንምውፃእ ዝቃለስ ዝነበረ ምንቅስቓስ ሂንዳውያን ዝመርሕ ዝነበረ ፖለቲከኛ እዩ እቲ ምንቅስቓስ ከም ማዕበል ተበጊሱ ስም ምንቅስቓሶም ሲቪል ዲስኦቢዲየንስ ሙቭመንት ወይ ምንቅስቓስ ህዝባዊ እበያ ይበሃል ነይሩ ነዚ ምንቅስቓስ ምስ ካልኦት 78 ደገፍቲ ኮይኑ ብእግሪ ጉዕዞ ፈሊምዎ ኣብ ከባቢና ኣብ 2019 ከም ህዝባዊ ማዕበል ተላዒሉ ናብ ዕልዋ መንግስቲ ዝበጽሐ ናይ ሱዳን ክነልዕል ንኽእል ኢና ፕሬዚደንት ዑመር አልበሽር ዝተዓልወሉ ናይ ደለይቲ ፍትሒ ኤርትራውያን ኣብ ዲያስፖራ ካብ ዝተረኣዩ ህዝባዊ ማዕበል ከም ኣብነት ምስ ንርኢ ኣብ 2019 ማዕበል ይኣክል ኣብ 2022 ዝፈለመ ማዕበል በርጌድ ንሓመዱ ክቡራት ተኸታተልቲ መደብና ሳብስክራይብ ላይክ ሼር ኮሜንት ብምግባር ከተተባብዑና ከዘክረኩም ፈቱ ማዕበል ይኣክል ከም ዝፍለጥ ማዕበል ይኣክል ብጭሩሖታት ዝተማእኸለ ናይ ሜድያ ማዕበል እዩ ነይሩ እሱራት ፈትሑ ቁዋም ጽዳቕ ወዘተ ዝኣመሰሉ ጭሩሖታት እቲ ቀንዲ ምኽንያት መንቀሊ ናይዚ ማዕበል ነቲ ናይ ይምሰል ሰላም ንምቁዋም እዩ ህዝቢ ኤርትራ በቲ ናይ ይምሰል ውዕል ሰላም ኤርትራ ኢትዮ ናይ 2018 ዝረኸቦ ፍታሕ ከም ዘየለ ንምቅላዕ ወይ ንምዝኽኻር ዝተለዓለ ማዕበል ማዕበል በርጌድ ንሓመዱ ማዕበል በርጌድ ንሓመዱ ዝልለየሉ ቅዲ ናይ ተቃውሞ ጎነፃዊ ማዕበል እዩ እቲ ካብ 28 ክሳብ 31 ሓምለ 2022 ኣብ ሽወደን ብመንግስቲ ኤርትራ ዝተኻየደ ፌስቲቫል ስካንዲኔቪያ ንብዙሓት መንእስያት ደለይቲ ፍትሒ ኤርትራውያን ንኽቅስቅስ ታራ ተፃዊቱ እዩ ስዒቡ እቲ ኣብ ጀርመን ጊሰን ብመንግስቲ ኤርትራ ዝተሓስበ ፌስቲቫል ኣብ ሰዓቱን ዕለቱን ከም ናይ ሽወደን 20 ነሓሰ 2022 መጋረጅኡ ንክኸፍት ተወሲኑሉ ማዕበል በርጌድ ንሓመዱ ነቲ ፌስቲቫል ከይፈለመ ብናይ ጎነፅ ተቃውሞ ነቲ ዝተሓስበ ፌስቲቫል ኣሳናኺልዎ ኣቐዲምና ከም ዝረኣናዮ ማዕበል ዕላማ እምበር ውጥን ኮነ ዝመርሖ ሕጊ የብሉን ብኸምዚ ወይ ብኸምቲ ክቃወም ኣለዎ ኢልካ ንክትላዘብ ዕድል ኣይህበካን እዩ ምናልባት ድሕሪ ፍጻመ ዘቲኻ ናብ ምንቅስቓስ ክትዕብዮ ምስ ወሰንካ ኢኻ ብዛዕባ ኣካይዳ ወይ ውጥናት ክትላዘብ ትኽእል በርጌድ ንሓመዱ ብልክዕ ማዕበል እዩ እቲ ማዕበላዊ ተቃውሞ ዝልለየሉ ጎነፅ ብዳርባ እምኒ እዩ እዚ ዓይነት ቃልሲ ናይ ተቃውሞ ሃንደበት ካብቲ ተዓብዒብሉ ዝነበረ ስምዒት ብቁጥዐ ቡም ኢሉ ዝተፈንጀረ እዩ እቲ ምፍንጃር ናይዚ ማዕበል ክንየ ኣውሮጳ ንኣብ ኤስያን ኣሜሪካን ኣፍሪቃን ዝቕመጡ ደለይቲ ፍትሒ ኤርትራውያን እውን ጸሊዎም እዩ ማዕበል በርጌድ ንሓመዱ ንኽልዓል ስነ ሞጎት ወይ ስነ ሓሳብ ነይርዎ ድዩ እዚ ማዕበል ንጸረ ባህላዊ ፌስቲቫል ኤርትራውያን ተበጊሱ በዚ መገዲ ንመሓውራት መንግስቲ ኤርትራ ወይ ህግደፍ ኣብ ዲያስፖራ ንምቑራጽ መንግስቲ ኤርትራ ኣብ ዲያስፖራ ብመገዲ ኤምባሲኡ ባህላዊ ፌስቲቫል ንምብዓል ፍቃድ ሓቲቱን ተፈቒዱሉን
እዚ ማለት እቲ ፌስቲቫል ንባህሊ ኤርትራውያን ዝውክል ወይ ዘንጸባርቕ ክኸውን ኣለዎ። ባህሊ ናይቲ ዝተፈላለየ ሕብረተሰብ ኤርትራዊ ባህላዊ ምግቢ፣ ባህላዊ ክዳን፣ ባህላዊ ሳዕስዒት፣ ባህላውያን ኣገባብ ጽምብላት፣ ባህላውያን ስነ ምግባራት ሕብረተሰብ ኤርትራ፣ ባህላዊ ጻውቲ፣ ናውቲ ሙዚቃ፣ ናውቲ ማሕረስ፣ ናውቲ ህንጻ፣ ናውቲ ክሽነ ወዘተ ዘላሊ መደብ ክዳሎ ይግብኦ ንኹሉ ነቲ ናይ ምስታፍ ድላይ ዘለዎ ሕብረተሰብ ኤርትራ ዘሳትፍን ዝዕድምን መደብ። ኣነ ኤርትራዊ እየ። እቲ ፌስቲቫል ብስመይ ተኸፊቱ ምኽንያቱ ብስም ኤርትራውያን ተኸፊቱ። ኣነ ከኣትወሉ ዘይፍቀደኒ እንተኾይኑ ብስመይ እዩ ሸቐጥ ዝካየድ ዘሎ። ስለዚ ክካየድ የብሉን ወይ ክካየድ እንተኾይኑ ብልክዕ ንዕኡ ዝምጥን ፍቓድ ክሕተተሉ ኣለዎ። ንኣብነት ናይ ደገፍቲ ህግደፍ ፖለቲካዊ ፌስቲቫል ምናልባት ንኽኣቱ እንተተፈቒድኒ ካብ ናይ ኤርትራዊ ሕብረተሰብ ወፃኢ ባህሊ ክዕዘብ የብለይን። ሰብ ናብቲ ፌስቲቫል ንኽኣቱ ፖለቲካዊ ስነ ሓሳቡ ክሕተት የብሉን። እቲ ዝገርም እቶም ኣብቲ መደብ ቀሪቦም ተባሂሎም ኣብዚ ሜዳታት ተቆራሪጾም እንሪኦም ቪድዮታት ይኹኑ ኣሳእል እቶም ዝበዝሑ ባህላውያን ኣይኮኑ። ሓንቲ ኣደ ኣብ ክንዲ ባህላዊ ቅናት ባንዴራ ኤርትራ ተቐኒታ ኢኻ ትርእያ። ኣብ ክንዲ ባህላዊ ክዳን ብባንዴራ ዝተዓብለለ ክዳውንቱ ወይ ስልማታት ኢኻ እትዕዘብ። ኣብ ክንዲ ባህላዊ ሙዚቃ ወይ ጸወታ ፖለቲካዊ ሙዚቃ ኢኻ ትሰምዕ። ኣብ ክንዲ ሌላ ክብርታትናን ስነ ምግባርናን ፖለቲካዊ ፕሮፓጋንዳ ኢኻ እትሰምዕ። ንሓንቲ ሃገር ባህላ እዩ ልዕሊ ዝኾነ ዘንጸባርቓ። ኣብ ውሽጢ ኤርትራ ዓመታዊ ኣብ ኤክስፖ ኣብ ዝካየድ ፌስቲቫል ብመጠኑ ባህላዊ ፍጻሜታት ትዕዘብ ኢኻ። ናብ ዲያስፖራ ኣብ ክንዲ ወተሃደራዊ ክዳን ዝለበሱ ኮነ ፖለቲካዊ ስነ ሓሳብ ዘንጸባርቑ ንባህሊ ዓድና ዘላልዩ ጉጅለ ባህሊ ኮነ ኣቦታትናን ኣዴታትናን ክስደዱ ምተገብአ። ስለዚ ማዕበል በርጌና ሓመዱ ከም ማዕበል ኮይኑ ክብገስ ከሎ ነዚ ተቃዊሙ እዚ ባህሊ ዓደይ ኣይኮነን ኢሉ ፍልልይ ባህልን ፖለቲካን አንድ ዓዲዕ ዝፈልጥ መንእሰይ የይልዎም ግን ገጽ ከሊኦሞ ፈሊጡ ዝደቀሰ ነቕኒካዮ ነይትስእ ገይሮሞ ትዕግስቱ ፈታቲኖም ግዳይ ናይቲ ማዕበል ንክኾኑ ኣተባቢዖሞ። ስለዚ ማዕበል በርጌና ሓመዱ ዓብይ ሓሳብ ሒዙ ተበጊሱ ከምቲ ሲድነይ ታሮ ዝበሎ እቲ ማዕበል ማዕበላት ወሊዱ ንምንቅስቃስ ሰውራ መለይ ወይ በርጌና ሓመዱ ፈጢሩ። ተወሳኺ ኣብ ቀጻሊ መደብና ኣብ መንጎ ህዝባዊ ማዕበልን ምንቅስቃስን ውድብን መንግስትን ዘሎ ፍልሊ ሓደ ብሓደ ክነቕርቦ ኢና። ነዚ ንምክትታል ሳብስክራይብ ጌርኩም ሰዓቡና። ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።